ሰሰናይ ንዓኻትኩም ይኹን። ኣብ መላእ ኩርናዓት ዓለም ዘለኹም ዝኸበርኩምን ዝኸበርክንን ተኸታተልቲ ስነ ጥበብ ከመይ ኣለኹም? እንሆ ከምቲ ኣቐዲምና መብጽዓ ዝኣተናዮ ኣብ ግዜና ኣብ ሰዓትና ጠበቕ ኢልናልኩም። እምበኣር ሕጂ ሒዝናልኩም መጺና ዘለና ምስዛ ሓዳሽ ቻነልና ኣብ ቆሓይቶ ኢንተርቴይንመንት ዝዳሎ ወደብ ሾው እዩ። ሕራይ እምበኣር ወዲ ሱዳን፣ ክሳብ ሕጂ ኣብ ኣስመራ ዘጋጠመካ ኢና ክነዕልል ጸኒሕና። ኣብ ኣዲስ ኣበባ ምስ መጽኻኸ እንተዘይተጋግየ ሓደ ግዜ ወዲ ሱዳን ንሓንቲ ዓባይ ሰበይቲ ገለ ኢሎምኒ። ብዙሕ ጽቡቕ ጌረ ኣይፈልጣን እየ። ገለ ግን ንስኻ ስለ ትፈልጦ ባዕልኻ ጽቡቕ ጌርካ ኣዕልለና። እወ ክስታይ ሓንቲ ሰናይ ሽማ መሓዛ ኣላ ኣብ ኣሜሪካ። እሳ እታ ሸቕላ ኣምጺኣትለይ። ቀጻሊ ኣነ ሰልዲ ክሰደልካ ኣይኮንኩን ኢላ። ሕጂ ግን ብዓማኻ ተረጋረግ እንተ ገለ ኢላ። ኣብ ኣዲስ ኣበባ እዩ። ኣብዛ ኣዲስ ኣበባ፣ ኣብዛ ኣዲስ ኣበባ ዝመጻእኩሉ ግዜ ማለት እዩ። ሕጂ ዓባይ ሰበይቲ ኣለዋ ኣብቲ ሽመን ብዘየገድስ ጓል 85 ዓመት እየን። 95 ድየን 105 ድየን ምዘና ንምንታይ እየን ዝኾና? ሕጂ ጨጉረን ክስታይ ከይከውን ገለ ፓንከር እዮም ቀምቂሞመን። ዓሌተን ሙሉእ ኣሜሪካ እዮም ደቀን ማለት እዩ። ኣኼባ ገዛ ምስ ብእንግሊሽ እዩ በቃ ብሓፂር። ሰልዲ ጥዑይ ሰልዲ ዘለዋ። ሕጂ ንዓ ከኣሊ ማለት እዩ። ንዓ ከኣልያ ተኾንካ ኣነን ሓደ ከኣ ኣሎ ኦሮሞ ኣሎ መን ሽሙ በጋሻ ዶ ዝበሃል ክልቴና ኢና ንኣልያ። ተሸኪምካ ካብታ መኪና ማለት እዩ። ሕጂ ጓል ጓለን እያ እታ መኪና ትሕዛ። ተሸኪምካ ናበይ ትወስዳ? ንቤተ ክርስቲያን። ዊንተር ኣላታ እዚ እንዳ መድኃኔ ዓለም ኣብዚ እንዳ ገብርኤል፣ ቅድስት ኣርሴማ፣ እንዳ ኣምነ ጫርጫር፣ እንዳ ጋብር ጨጓር ኩሉ በፂሐ በቃ። ቀሺ ተቐይለ ንዓን ሒዘን ማለት እዩ። ናይ ጸሎት ሰብ እየ። ሕጂ ጸልዩ ንመጽእ ኸዓ ሽዑ ተሸኪምና ኸዓ ሒዝና ንመጽእ። ሕጂ ሓንቲ መዓልቲ ሓፍ ኣቢልና ሒዝና እናኸድና ከለና ተተሓሒዝና ሰለስትና ወዲቕና። ንሰን በዚ ኣነ በዚ እቲ ዓርከይ በዚ እቲ ኦሮሞ ማለት እዩ። ወዲቕና ፌንት ኮይንና። እሰን ኮይኮና ተሃስየን ንሕና ተሃሲና። ግን እሰን ከዓ ከይሰናናዓና ሕቖይ ተሃሪመ ደገለ ኢሉ። ተጻኢድኩም ማለት? ተጻኢድና ፍንችር እንታይ ንኾና በሊዐን በሊዐን ወዲቕና ማለት እዩ። ዳሕራይ ኮይኑ ከምታ እንታይ ኢልና፣ ይሄ ነው ይሄ ወንበዴ ኢልና። ይሄ ለፍላፊ የኔ ያወደቀኝ። ይሄ ምስኪን በርከም ዘ 5 ዓመት ሰሪሑ። ኣነ ግን ሽዑ ወርሓይ ገለ ገይረ። ደሞዝ ግን ንሰሙን 1500 እያ። ኣብ ሜዚስ ሰይም የለ ማለት እዩ። እንዲያ ጌርና ኣብ ኣኸር በቃ ስራሕ ኣቋሪፅ ተባሂለ። ኣብቲ ገዛ ንሓደ 200 ቅርሺ ጥዑም እየ ለሚደ። ጥዑም እየ ዝበላ ነይረ። ካብዛ ኣኩላ ገለ ተሰጒገ፣ ደሞዘይ ወሲደ፣ ናይ መድለይ ስራሕ ወሲደ ከለኹ ቤትና መኪና ማለት እዩ። እዚኣ እታ ፍጻመ ማለት እዩ። ሓራይ ቅድሚ ናብ ኣዲስ ኣበባ ምምጻእካ ኸዓ ልክዕ ከም ስደተኛ ኣብ ካምፕ ዘሕለፍካዮ ህይወት እስከ ንእሽተይ ኣዕልለና። እዋ፣ ኣዘኪርክኒ፣ ሕንጻጽ በዓል ዓዲ እየ ነይረ። መስቀል የብላ መቓብር። ካብ ዝገርመኪ፣ ሕጂ ደኣ ከምዚ መባልዕተይ ትኸውን ኣላ እምበር፣ ኣብቲ ሕንጻጽሲ፣ 48 መዓልቲ ገይረ። 48 መዓልቲ ገይረ፣ 108 ግዜ ዓሳ ሓሚመ፣ ካብ ዝገርመኪ። ልዕሊ እቲ ዝነበርካዮ ማለት እዩ። ዋ፣ ለይትን መዓልትን ዋ። ኣብኡ በቃ ምሻለኪ ምስ መጻኹ ኸዓ ሽዑ ኸዓ፣ ኮንጎ ገይርና ብድፋዕ ገለ ገይረ መጺአ፣ ኮንጎ ገለ ገይረ ኸዓ፣ እዚ እሾክ ከዓ ተወጊአ ኸዓ፣ ዳርጋ ሓንካስ በቃ እቲ ስንኩል እዮም ዝብሉ ነይሮም። እቲ እግረይ ከዓ ሓቢጡ ከዓ ሽዑ ኸዓስ በቃ መርያ ሕማቅ ገለ ነይረ። ደሓር ኣጋጣሚ እቶም ኣብኡ ዘለዉ ሓለፍቲ ማለት እዩ፣ ን45 መዓልቲ ኢኻ ዕረፍቲ ትወስድ ኣብ 2 ወርሒ። ንዓይ ግን መጺኦም ጣዕጣዕ ኣቢሎም ሰልዲ ኣዋጺኦም ከምታ ገለ ሓሚሙ ኣሎ ከምታ ገለ ኢሎም ሒዞምኒ ናብዚ ኣዲስ ኣበባ መጺኦም። ኣብ ኣዲስ ኣበባ መጺአ ኸዓ ደሓን ሓንቲ ሸቁል ኣላ፣ ፓርኪንግ ጀሚረ። ሓቂ ኣለ ግን? ኦኬ። ከምኡ ሰሚዐ ነይረ፣ ተዘይተጋግየ። እወ፣ ኣብዚ ምጽእ ዝበልኩሉስ በዓል ኪሮስ ኣስፍሃ፣ በዓል ፍረሰላም፣ በዓል ፍኣድ ገለ ኣብዚ እዮም ጸኒሖም። ግን ኣጋጣሚ ሽዑ ብኣኼባ ምኽንያት ንክስታይ ከይዶም፣ ነዚ ንቱርኪ ድዮም ገለ ከይዶም ነይሮም። ንግሪክ፣ እወ፣ ግሪክ ገጾም ከይዶም ነይሮም። ኣብ ኣኽር ሽዑ ኣዲስ ኣበባ ኣይፈልጣን ኣነ። ግን ኣምሓርኛ፣ ተባዕታይ እየ። እስካብ ታሽዓይ 10ይ ክፍልስ ናይ ደርጊ ክስታይ በጺሕና ኢና። ኣምሓርኛ ደሓር እዛ ፒያሳ ትበሃል ፈረስ ገይሩ ምሽ ኣሎ፣ ኣብዚ ቅዱስ ጊዮርጊስ። እሳስ ኣብ ኢቢኤስ ገለ ንሪኣ ነርና፣ ዝክሪ ኣስመራ ኮይና። ፒያሳ። ኣብ ፒያሳ ምሽ ኣላ ፈረስ ሒዙ ገለ። ንዓ ክርእስ ማራ እዩ ተስፋ ነይርኒ። ኣብ ፒያሳ ኣላ ኣብዚ ፈረስ ገይሩ እታ ሓወልቲ። ኦኬ፣ ሓወልቲ። ኣብ ጸሃና እንዶ። እዋ፣ ርኢናያ ኣለና። ትፈልጦ? እዋ። ንዓ ሕጂ ኣብዚ ኢቢኤስ ገለ ከለኹስ፣ ዋይ፣ እዚኣስ ከይረኣኹ ከይሞት እየ ዝብል ነይረ። ሰኑይ ኣትየስ ረቡዕ እየ ገምታ ገና ከይደ። ሕጂ ናይ ፒያሳ ኣበያ ታክሲ ኢለየን ኣብ ጥቓ ጎላጉል ማለት እዩ። ኣብኡ ገዛና ኣብ መጽየስ ኣብኡ እንዳጸበኹ ከለኹ ሓንቲ ዓባይ ሰበይቲ መጽያ፣ ጓል 80 ዓመት ጓል። ኣባቶ ኢልና። ኣባት ኢልና። ኣባት ኣንተ እኮ ሰብ ተረእኹ ሰብ የለ። ሓደ ወዲ ነይሩ ጥራይ። እዋ። ኣንተ ናዲ ዓባይ? ዓባይ ሰበይቲ ንዓይ ኣረጊት ትገብራ? ዓባይ እኳ ንምንታይ ኣባት ትብላ ንዓይ ገለ ኢለ። ሽዑ ጥራይ ነበረ ገንታ ወዲሲ ትግርኛ ክእል እዩ። ትግራዋይ እዩ። እንታይ ድመሲልካ ኢሉኒ። ኣባት ማለትሲ ከምዚ ምሽ ኣለኪ? ነብሰይ ትብሎ፣ መፍትሒ ልበይ፣ ሻግራመይ፣ ኣውልቡነይ፣ ኣጣነይ ምሽ ትበሃል ኣሎ? ከምዚ ናይ ቅቡጥነት ገለ ዓይነት ኢሉኒ። ዋ፣ ኣባት ዓሽ ንዓይ ኣረጊት ዝገበረ ዝመሲልኒ፣ ሕጂ ሸውዓተ ግዜ ክምርዓወ እናበልኩስ ገለ ኢለ። ኣብኣ ፒያሳ ከይደ። ፒያሳ ከይደ፣ ተረኣኹ፣ ሓንቲ ሽቁል ከዓ ርእየ፣ ሽቁል። እዛ ፓርኪን። ፓርኪን ሕጂ ክዕልዋ ከሎ ጀምዓና መፁ፣ በዓል ተስፋይ፣ በዓል ዳንኤል ዝበሃሉ ካብ ኣሜሪካ መፁ ከለውስ፣ ኣብ ኣሜሪካስ ፓርኪን እዮም ዝሰርሑ። ፓርኪን ስራሕ ኣይርከብን እዩ። ነጋ ሰብ ብሰብ እዩ። ድሓር ኣብዚኣ ምስ መፃኹስ፣ ወደ ቀኝ፣ ወደ ግራ፣ ገለመለ፣ ያዘው፣ ገለ ብልዎን። ዋ፣ ጣዕ ካብ ብሎም ጉርሽ፣ ጣዕ ብሎ። እዚኣ ባላ ደይትረፀላ ሽቁል። ኣምሓርኛ ግጥም እየ ገለ ኢለ፣ እትው ኢለ፣ ናይ ሴፍቲ ምሳሌ እዚ ናይ ህይወት ኣድሕን ንኽደንዎ። እዚ እንታይ? እወ፣ እዚ ክስታይ ንኽደንዎ፣ እዚ ናይ ህይወት ኣድሕን ክዳን። ከምኡ ከግበርካስ ተግብር። እወ፣ ናይ ትረፍካ ዓይነት። ከምኡ ዓይነት ንሓደ ከይዲ፣ ሓደ ቆሸይ፣ ጥምቀቱ ምስ ተሓፀበ ተሓፂቡ ይፈልጥኒ። ኣባት ኢለ፣ ኣቤት ኢለ፣ እንደዚህ የሚሸጥ አለ ኢለ፣ ከም ገይረ ነይሩ። ኣይ፣ ችግር የለውም፣ የጫት ከሰጠኝ እኮ እሸጥልሃለሁ ገለ ኢሉ። ክንደይ ኢለዮስ? 30 ግዘው ኢሉ። 30፣ ደሓን 10 ክበካ ኢለ። ጠዋሊ። 10 ሂበዮ፣ ንዓ ተኸዲነያ። ጃኬት ባድላ እምበር፣ ባድላ። ኣነ ኣደይ ትኽእልና ከምታ ባድላ እያ፣ ናይ ላጌቶ እያ፣ ላጌቶ ይብል። ምስ ጨና እያ። ክትፅቡቕ መዓት በቃ። በዚ መኪና ክትልቃሕ ትኽእል ኢኻ። ናይ ቁም ነገር። ባስ በቃ፣ ዋላ ፅብቕቲ ጓል ክትካረይ ትኽእል ኢኻ። በቃ መርኣይ ኬፍ ዘለዋ። ንመጀመርታ ግዜ ፅብቕቲ ክዳን ተኸደንኮ ማለት እዩ። ናይ ላጌቶ፣ እሱ ይብኒ። ንዓይ ተኸዲነ፣ ሓር ነዚ ኣውፅኤ፣ ከብዲ ኣሎ፣ ምዕጉርቲ ኣሎ፣ ፎርማ እውን ኣሎ፣ ምሽ ሓቂ? ኬፍ ኣለኒ። ይሄ መፅእ፣ ኣብቲ ናይ ፓርኪንግ፣ ሕጂ እቶም ናይ ፓርኪንግ ቆሺ እዮም። እዞም ሸባቶ ገይሮም። ሻሎ፣ ረስሓት እዮም። ጥምቀቶም ምስ ተሓፀቡ ተሓፂቦም ይፈልጡን እዮም። ንሶም እዮም ወደ ቀኝ ወደ ግራ። ኣነ ኣይፈለጥኩን። ብመንግስቲ እዮም ተዋሂቦም እቲ ሽቁል። ኣትየ ወደ ቀኝ ጀሚረ፣ ወደ ግራ። ኣብዚ ዓዲ እተን ዝበዝሓ 60 ካብ ሚእቲ ማለት እዩ። ደቂ ኣንስትዮ መኪና ንሕዛ። ሓቂ? ሕጂ መፅእ እቱ ይብል ወደ ቀኝ፣ ወደ ግራ፣ ሓንቲ ጣዕ 50፣ ሓንቲ ጣዕ 30፣ ሓንቲ ቸንቶ፣ ሓንቲ ኣልማዝ ትበሃል ኣምሓሪት እያ ማለት እዩ። ሪኣትንስ፣ ምስኦም ሪኣትን፣ እሶም ሕጂ በዚ እዮም ዘለዉ፣ ፍኩርሉ እዮም ዘለዉ። ኣባት ኢላኒ፣ ኣቤት፣ ከየት ነው የመጣኸው? ኢላኒ። እንዳ ካብ ኣስመራ ገለ መፅአ። ኣስመራ ኤርትራዊ? የኛ ናችሁ። እንወዳችኋለን። መቼ መጣ? ኢላኒ። ብድፋዕ ገይረ መፅአ፣ ማዕረ ጃሃ ዝገያ። በቃ ምን ሕጂ እንታይ መሲሎም ከምዚ፣ ደኸሰርኩ በዓል ድኳን ወይ ደኸሰርኩ ሸቃጢ መኪና ይመስል ምስ ተኸብደኝ ገመነ። ምስ ባድላ ከዓ ትምህርቲ ዝወደ ባድላ ከዓ ተኸዲነ ኣለኹ። ምራብ ጅበይ መዓንደይ ወላ ሓንቲ የብለይን። ባባ በየ ተቐይረ። ኣብ ኣኸር ኣብኡ ዶ ዓዋ ገለ ክኸውን መፁ። ተታሒዞም። ሕጂ እንታይ ትብለኒ፣ እንታይ ኣልማዝ ዝብለኩ ንረሲ ኣልኪ? ሞባይል ከ ኣለካ ዶ? ቁፅሪ ቴሌፎን ሃበኒ ኢላትኒ። እዋ። ኣቲ ሞባይል ኣላትኒ። እስቲ ኣሳይኒ፣ ክንደይ ቁፅሪ ኢላኒ። እታ ሞባይል ድሕር ኣርእየኪ ኢለያ፣ ትእስረካ ኢለያ፣ ተፅርፈካ እያ፣ ተቐትለካ ኢለያ፣ ክትከፍእ መዓት እያ ኢለያ። ገለ ከምዚ ኢለያ። ካብ ዝገርመኪ እታ ሞባይል ዝሓዝክዋ ማለት እዩ፣ ካቢላ ዝበሃል መዳቐስተይ ትፈልጦ ዶ ተዋሳኣይ? ካቢላ ዳንኤል። ዳንኤል። ዳንኤል ካቢላ ኣርቲስት ማለት እዩ። እሱ ይብን እታ ክስታይ። እታ ሞባይል ማለት እዩ። ወላ በዓል ኪሮስ ፈልጦ እያ። በዓል ፍረሰላም፣ ብምሉኦም ብላ በዓል ኣብርሃም ሓግዘን ዓርከይ ፈልጦ እያ። ማራ መስሓ እያ እታ ሞባይል። እንታይ እስኪ ኣለዋ? ናይ ማይክ ጃክሰን ስእሊ ዘላታ። እታ ሞባይል ተሊልና ሓደ ኣብ ዓለም እዚ ካልኣይቲ እያ ተሰሪሓ እሳ። እታ ሞባይል። ምስ መጀመርታ ተሰሪሓ፣ እሳ ካልኣይቲ። ተረዲእኩም? ከመይ ኢላ ደኣ ኣማሕፊራትካ? እዋ። ናይ ሕጂ ባርአየን ከማና ድርብማ ሞባይል እኮ እየን። እሳ እኮ ናይ ቅድሚ። ሕጂ ንዓ ኣምፂኻ ንሰብ ክትሪኦ ከለኻ ሲ፣ ዋይ፣ እዛ ከዓ ገበን ኩለካ። ሕጂ ካልኣይቲ እያ ተሰሪሓ፣ እሳ እያ ሒዝያ ነይረ። ድሓር መፅእ መቸም እዚኣ ኢልያስ። ሪኣታስ ዋላ እሳ ስሒቓ። ኣይዞ፣ ተረጋጋ ኢላት። ተረጋጋ፣ ኣጆኻ። ግለ። ከያርጎ ዲያ ክሕሸ ክትብል ዓንደሊ፣ ኣነ ተረጋጋ ትብለኒ ኣላ ገለ ኢለ። ኣፅንሕ፣ ቁፅሪ ቴሌፎን ጣዕጣዕ ቢላ። ነገ 10 ሰዓት እዚ እንገናኝ ኢላት። ሰዓት ክንደይ ማለት እዩ? ኣነ ሰዓት 4። ኣጆኻ ኢላትኒ፣ ቺንከቸንቶ ኢላት። 500። ካዚን ኢላት። ኣይዞ። እኛ እናንተ ወንድማማች ነን። ኣጆ። ሸላ ሓንቲ ደርፊ ኣላ፣ የኛ ነው፣ የኛ፣ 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 ኣላ እቶም ደርፊ። ናዓም ኢላኒ፣ ሒዘያ ማለት እዩ። ኣነ እንታይ ጽበ ኣለኹ? ንጽባሒቱስ ሰዓት 4 ጽበያ ኣለኹ። በርከት ኣብ ሞባይል ከምጻለይ። ሞባይል ከምጻለይ፣ ወላ ኣጀል ወዲ ኣጀል ከተምጻለይ፣ ሽዑ ኣነ መዓስከር መጽየ። ኣይተደላደልኩ። ድሓር ጽባሒቱ እሳ ምስ ከደት ሽዕኡ ጽንሕ ኢሎም ጁባይ መሊኡ ይሰዲ። ክንደይ ከም ምዃኑ እንድዒ። ላይክ፣ እዚኣ ገይሮም ሕስ 9 10 ረኹ። ከክንምታይ እዮም ድኹም። እሶም እቶም ናይ ፓርኪንግ። ኣንተ እናትን ገለ ኢሎም፣ ብሎም፣ "ከየት ኣባ ነው የመጣህ?" ኢሎም። "ኧረ እኔ በቃ እንደዚህ ነኝ በቃ" ገለ ኢሎም። ሕጂ እቲ ዘረባ ናትና ትግርኛ፣ ናትና ከምዚ ላጃ ናይ ወላ ኣምሓርኛ ከዓል፣ ኣክሰንትና ኣዎ፣ ፍሉጥ እዩ። ፍሉጥ፣ እዎ፣ እዎ። ጋይስ፣ ትግሬ ነው እናቱ ገለ ገለ ገለ። እታ ኣነ ከምዚ ኤርትራዊ ከምዚ እዮም ስኮ። ሽዑ ይተዓረቕና ነርና። ከምዚ ሰላም ገለ ይመፀና ነርና። ይተዓረቕና ነርና። እናንተ ኤርትራ የኛ ከኛ ጋር የተጣላችሁ? ገለ ብሉና። ኣንታ ማለት እቲ ኣይሰስ ገለ ብሉና ጃኹምናኩም እያ። ዋ፣ ገለ ብሉና ጃኹምና ንሕና ገለ ኢልናዮም። ዳሕራይ ፀኒዖም ተተሓሒዝና። ናበይ? ናብቲ ቀበሌ። ኣረዳ ድዩ? ኣረዳ ዝበሃል ኣሎ ቦታ ናይ ቀበሌ ቤት ፅሕፈት። ሒዞሙኒ። እታ ባድላ ናይ መን ሽሙ ናይ ላጌቶ ናብዚ ኮስትሞ ተቐይራ። እታ ሓንቲ ናብዚ በዚ መዓኮረይ ዕጥቂ ተቐይራ። እዋ፣ እንታይ መዓት ወደይ እዚ ገለ ኢልና ሒዞሙኒ ፋልማየ ተኻቢሎም ናብቲ ቀበሌ። ኣብኡ ሽዑ እዚ ሃይለማርያም፣ ቀዳማይ ሚኒስትር ሃይለማርያም ደሳለኝ እሱ እዩ ነይሩ ናቱ ስእሊ። ከምዛ ናይ እንግሊዝ ዳ ከራኽቡኒ እዮም ደልዮም እዚ ገለ ኢለ እቱ ምን ነው ገለ ነው ሓላፊ ኪሮስ ዝበሃል። ኣነ ይፍለጥኩ ትግራዋይ እዩ። ኮፍ። ምንድን ነው የሆነ? እንደዚህ አድርጎ እኛ ገለ ገለ። እሶም ክስታይ እዮም ብመንግስትስ ከይኮትሩ ተባሂሎም፣ ከይሰርቁ ተባሂሎም ብመንግስቲ ተደራጀው፣ ምድርጃው ዝበሃል ኣሎ። ሕጂ ሊስትሮ በይኖም ደራጀው ኣሎ። ማለት እዚአን፣ ግደም ሓደር፣ ከምኡ ተመሓደሩ ኣለዉ፣ ተደራጀው። እዚኦም ከ ናይ ፓርኪንግ ከዓ ተደራጀው ማለት፣ ከይኮትሩ ማለት እዩ። ስራሕ ረኺቦም ዋላ ብስዑሎም ጥራይ ዝመፁ። ኣራይ መፂኡ ማለት እዩ። እንታይ ኮነ ከምዚ፣ ከምዚ፣ ከምዚ ገጢመኒ። ኣሳይ ኣሎ። ሂድ እናንተ። ካብኡ በኋላ ኮፍ። ወዲ ሓወቦይ ኢለኒ። ተመስገን ኣምላኽ። ትግራዋይ ዲኻ? ተወዳ? እዎ። ትግራዋይ፣ ትግርኛ፣ ኤርትራዊ ኢኻ መሽ ኢለኒ። እዎ። እጃ። ሓላፊ እኮ እዩ። ኮልትን ገለን ኣለዎ። እዚኣ ኢለ በቃ፣ እዋይ፣ ነብሰይ በቃ፣ ምሻ ለክ ፋልመ ሰብ የብለይን ኣብዚ። ገለ። ኣጆኻ። መዓስ ኢኻ መጺኻ? ብቐቲ ማለት። ካበይ? ካብ ሕንጻጽ። ክንደይ ክደፍር ኢኻ? ኣብዚ 30 ዓመት ዝገበሩ ፌስቡክስ፣ እቲ እንታይ ደኣ ክገብር ደኣ፣ ንሓደ ኩላት ምዳሽ ኮይኑ። እንታይ ደኣ ተሰርሕ፣ ኣራው ተሰርሕ ደኣ፣ ተሰርሕ፣ ኣራው ተሰርሕ ኮይኑ። ገለ እዩ። ኣይትኣምንን፣ ሚለችንክ። ሸና መሰለኝ። ታክሲ ከይትከፍል። እዋ። ታክሲ እኳ እንታይ? ታክሲ ግዛእ ዝብል። በዚ ጌርና እንታይ ገይሩ? ታክሲ ገዚእ። ኣቐዲምካ ዝዋሃለልካስ ጌርካ እዩ። ነይሩ፣ ንሱ ነው ነይሩና። ከምዚኣ ገለ ጌርና። ሕጂ ካብኡ ዝወጻኹ እታ ሽግር፣ ኣብታ ሽግር ምጸኒሐ፣ እንታይ ተራእየት? እታ ቆልዓ። እቲ ኣልማዝ በልኩ። እታ በዓልቲ ሞባይል ምጻለይ ገለኩ። ልክዕ ሰዓት ከይደ ገዛይ፣ ነብሰይ ስጋብ ዝብለል ተሓጺበ። ሓንቲ ሻወር ኣላ፣ ኣብዚ ዓዲ ቤላ እዩ። ናይ 6 ቅርሺ ኣሎ። ሻወር ማለት እዩ። ናይ 3 ቅርሺ ኣሎ። ሕጂ ናይ 3 ቅርሺ ጨውን ማይ ጽሩይን ዘለዎ ሕውስዋስ ማለት እዩ። ናይ ሰለስተ። እቲኣ ቁሩብ ጌርካ ኸዓ ናይ ሸውዓተ፣ ናይ ሸሞንተ ኣሎ። ላ በቃ ከም ነብስኻ ዝገበርካዮ። ዋላ ከምዚ ናይ ምግቢ ማለት እኮ። ፓስታ ብእንጀራ ኣለካ፣ ፓስታ ብእንጀራ ሕጂስ ኣይንፈልጦን ኢና። ኣነ ሰሚለ እየ። ፓስታ ሕጂስ በቃ ፓስታ ብእንጀራስ 7 ቅርሺ፣ 8 ቅርሺ። ከምኡ ጌርና በሊዕና፣ ድሓር ኣብ ኣኽር እቲኣ ቆልዓ ተራእያትኒ፣ ናብቲ ቦታ መጽየ። ልባስ ቀይረ። ቆቢዕ ኣብዚኣ ገይረ። ዳቢስታ ገይረ ከምዚኣ ኢለ፣ ካብኡ ክሽነ እኳ እቲኦም በቲ ክበልዑኒ፣ ካልኣይ ግዜ መጺእ ኢሎም፣ ጸቢሖም ተበልዑኒ ኸ። ኣቦኦም ኣይፈልጦም፣ ኣዲኦም ኣይፈልጦም፣ ዓዶም ኣይፈልጦም፣ ስና ይተቐተሉና። ካልኣይ መጽየ ማለት እዩ። እዚኣ ኢለ። ርእያ። መኪና ከምዚ V8 እያ መኪና። የስ፣ ኣልማዝ እየ ብላ። ህይ! ሰንቢላ ምስ ክሳይ እናት፣ ህይ! ሌባ ገለ ኢላን። ካታሪ። ደግሞ አሁን በቀል ትወስድ ነው፣ ብር ትወስድ? አሳያለሁ ይላል። እኔ እኮ ሚኪ ነኝ ይላል። ማን ሚኪ? ሚኪ የአስመራ ልጅ ከኤርትራ የመጣ ያልኩህ። እስቲ፣ ማን? ሰንቢላ። ኣንተ ብድሕሪ ጸቢሖም በሊዖም ነይሮም። በቃ ኣብዚኣስ በቃ ኣብ ሞርታር እትዮም ተኩሶም ነይሮም። ኣምላኽ ወፂኒ። ገለ ኢለያ፣ ከምዚ ገይሮም ኣጆኻ ኢላ። ንሳ ኸዓ 2000 ሞባይል፣ ተባዕታይ ሞባይል። ምስ ዓለማ ተራኽብ ማለት እዩ። ምስ ዓለመይ ሽዕ ምርኻብ ጀሚረ። ዳሕራይ ኤርሚለ፣ ኤርሚለ ኮሜድያን። ኣብ ፌስቡክ ገለ ቅድሚ እዚ ኬንያ ከይደ ነይረ፣ 6 7 ወርሒ ገለ ገይረ። ሕጂ ፌስቡክ ርእየኒ። ዋ፣ ኣታ ወዲ ሱዳን ኢለ ይብሎ ኣሎ። ነብስኻ ፌስቡክ ሲ፣ ፌስቡክ ኣውፂኻ ኢሉ። እንታይ ደሞ ክገብር? ገለ ኢለ ጀሚረ ኣለኩ። እምበኣር ክቡራት ተኸታተልትና፣ ከምዚ ትርእይዎ ዘለኹም ህክያ ናይ ወዲ ሱዳን መግቢ ዘየድልዮ እዩ። ሓራይ ወዲ ሱዳን፣ ኣብ ኣዲስ ኣበባ ምስ መጻኻ ብዙሕ ሕክያታት ሰሚዐ ነይረ ብዛዕባ ዋና ገዛኻ። ከመይ እያ ነይራ? እንታይ እያ ትገብር ነይራ? እዋ፣ ናይ ኣደይ ከበደሽ፣ እዋ፣ ኣደይ ከበደሽ ኬፍ ኣለዎን። ጥራዝ መጠረዝ ኢልና። ተመላ፣ ከምዚ ማይ ጨንቂዐን ዝላኸፋ እየን። ኣቲ፣ ብሓንቲ ብልያ ንማቶ ጋነስ። ግን ኣብ ጉርሽ፣ ከምዚኣ ክርቢት ተርካና ኮተጭ ኢለን ባኻ። ክርቢት ትብለን፣ ከምዞም ጋብሮም ዝበሃሉ ኣሎ፣ ኮተጭ ዳቢለን ባኻ። ገንዘብ ክፈቶ ማለት እዩ። ኣርባዕተ ደቅን ኣሜሪካ ኣለዎ። ኣርባዕተ መዓልቲ ክተርፋ ከሎ እታ ገዛ ክራይ ማለት እዩ። ኢና ንጠፍእ። ኩላትና ዋላ ንስኸ። ኦኬ፣ እታ ገዛ ክራይ ትኣትላ። ሓወላ ኣሎ፣ ስጋብ ዝመጸካ፣ ዓይንኻ ምሕውል ኣሎ፣ ገለ ግብሽ። እሰን ኣብታ መዓልቲ እየን ዝመጻኻ። ንጎ እንድሕር ከፊልካየን ዕለት 30፣ ንጎ ኸዓ ዕለት 30። ሕጂ ኣርባዕተ መዓልቲ ክተርፈኒ ከሎ እየ ድሃድም ማለት። ጠፊኤ ናብ ጀምዓ ገለ ኸይድ፣ ሓንሳብ ገለ ኸይድ፣ ሓንሳብ ናብ ናዝሬት ኸይድ፣ ናብ በዓል ሜሮን ዘካርያስ ዝኮርሳተረ፣ ሓንሳብ ናብ ገለ ብኸምኡ ጠፍእ ነይረ። ሕጂ ሓንቲ መዓልቲ ጠፊኤ ነይረ። ኣብቲ ገዛ፣ ኣብ ውሽጢ ገዛይሲ ሸውዓተ ቴሌቪዥን ነይረና ንዓይ። ካብ ዝገርመኪ። ሕጂ ካበይ ኣምጺእካየን ገለ ክትብል ትኽእል ኢኺ። ሸውዓተ ቴሌቪዥን። ሕጂ ኣብዚ ዓዲ ሓደ ክኸይድ ከሎ፣ ፕሮሰስ ክኸይድ ከሎ፣ ሓደ ከሊለ ይኸይድ። ሓደ ክኸይድ ከሎ፣ ከሊለ ይኸይድ። ሓደ እናበልኩ ሸውዓተ ቴሌቪዥን። ሕጂ ኣነ ኸዓ የብለይን እየ። 1700 እየ ዝኸፍለለን። ክበዝሓለን ኢለ ብቕርሺ 2 ቅርሺ ጉንፍት እኒአን፣ ኣብዚ ሓቢለ ጣዕ ብለለን። ሕጂ መወዳእታ ሰበይቲ፣ ኣንተ ሪኤሎ በቲ ፍሪጅ ተረኸ። ምሸት የለ እትወን ቴሌቪዥን። እልካ ሓውላ ድሕር ድንጉ ኢልካ፣ ገለ ደንጊካስ ንዓ ሸይጥካ ጣዕ ተብል። ንጫማኻ፣ ንገዛኻ፣ ንቐለብ ቆልዓ፣ ገለ፣ ገለ፣ ገለ። ኣራይ ሰበይቲ፣ ሪኤንኦ፣ ደዊለና ኣለ። ኣንተ ሚኪ፣ እኔ የለኝም፣ ደሃ ነኝ፣ ሓወላ የለኝም ትልና አልነበረም እንዴ? ኢለና። እወ፣ ሓወላ የብለይ ምሽ ነርካ ኢለና። እወ፣ የብለይን። እንታይ ደኣ ሸቃጢ ቴሌቪዥን እየ ትብል? እታ ገዛይሲ ቴሌቪዥን መሊኡስ፣ በቃ፣ ናብቲ ሓደ ገዛ ኣቱ ቁሩብ ተሪፎ ቴሌቪዥን ኣለዋ። ንስኻ ሸቃጢ ቴሌቪዥን ኢኻ፣ 1700 ኣይኮንካ ትኸፍል? 2700 ኢኻ ትኸፍል። ሓራይ ኢለየን፣ ድሕሪ ክንደይ ተዓሺጉ ጽሒፈን ኣሎ። ክንደይ መዓልቲ ሓሊፉ? ሰለስተ መዓልቲ። ዓሺገንኦ። ተዓሺጉ ጽሒፈን። እዎ። ኣኸበረ ሽማ ኣላ ጎረቤት፣ ድውል ኣቢላ፣ ወዲ ሱዳን መዓረ ኢላ፣ ተዓሺጉ ገዛኻ። መን ዓሺግዎ? ቀበሌ ኣደይ ከበደሽ እምበር። ሓሊፍካ መዓልቲ። ዳዕራይ ጸኒሕና፣ ጸኒሕና ማለት እዩ። መጺኤ ተረጋጊኤ። መረብ እስቲፋኖስ ኣርቲስት ማለት እዩ። መረብ ተዋሳኢት 100። ኣምጽለይ እዚ ሳሚ፣ እሱ ኸዓ 100 ገለ፣ ገለ ገይሮም መቸም ሂቦምኒ። ተረጋጊኤ ናብ ዋና ገዛይ ኮሪዐ። ተረጋጊኤ ኸዓ እተን ጉርሽ ሒዘ መጽኤ። መጣ እንተ ወንበዴ ናፈቅከኝ ኢለን። ናፊቐካ እኮ እየ። ምሻለቅ ናፈቕና ማለት እዩ። ንዕልና በቃ። ምሻለቅ ቡና ሰቲ የምጽእ ገለ። መጽኤ ክሰየን ሂበን፣ ሰልደን ሂበን ጀሚርና ሸቁል ማለት እዩ። ድሕሪ ክንደይ መኪና ተጋጭየን ነይረን። ንኣዋሳ ድየን ገለ ከዳስ ቅድሚ 18 ዓመት እዩ መኪና ተጋጭየን። እግረን ተሃሪመን፣ ሕጂ በዓል ኣለወን። እዚ ፕሮሚስ ገምታ ናይ ተክስታይ ማለት እዩ። ሕጂ ኣብኡ በዓል ተገይሩ፣ ትሽዓተ ዓይነት ምግቢ ተገይሩ። ሕጂ እዛ ክበረት ብለኪ ፈዳይን ኣላትኒ። እንታይ ይግበር ኣሎ? እንታይ ይስራሕ ኣሎ? ወረኛ ከባይ ድገደለት፣ ማይ ጮንጊዓ ትላኸፍ፣ ጥቓ ቤት ፍርዲ ዓብያ ከማኣ ርእየ ፈልጥኒ። ድውል ኣቢላ ወዲ ሱዳን፣ ሎማዓንቲ ከምዚ ኣለወን፣ ጸበል ኣለወን፣ በቃ ግደፎ፣ እንታይ ደለኻ ሰሙንና ክንበልዕ ኢና ማዕረ ኢላትኒ። ወመን? ኣደይ ከበደች ዋና ገዛ። ሽዱሽተ ሰባት ሒዘለን መጺአ። ሒዘለን። ንበይነይ ተመጺአ ከማን ክበልዓን እየን። ግን ሽዱሽተ ሰብ በቃ ወዲ ወድቀ ዋላ ኢለ፣ እቲ ገዛ ክራይ፣ እቲ ገዛ ባዕለይ ዘይወርሶ። ኣካራይ ገዛ ደይኮ። ሒዘለን መጺአ፣ ኩርምቲ ደይ ሰደዱ። እቱ ምስ በሉ፣ ገጸን ናይ ማስጠራት ገይሮም። ከም ገለ ኮነ። ኮፍ፣ ስምዑ ኢለ እዮም። እተን ዋና ገዛ ትሪኦም ኣለኹም፣ በቲ ዙርያ ገይረን ዘለዋ፣ እተን ገጃፍ እተን ዋና ገዛ እዮም። ሕጂ ግን ብልዕዎ ኣይትብልዕዎ፣ ወላ ጣዕበላ ኣብ ሽኮር ኣላተን፣ ንምዝሕላተን፣ ጣዕበላ ወላ ማንቲለ ደይ ዘለዎ ካብዚ ውሰዱ ኢልና። ከይድና መሪሕዮም። ከምዚ ጌርና። ኣብዚ ዓዲ ሓሳድ የለን። ናይ ቁም ነገር። ወላ ከምዚ ዝገበሩ እዩ ዘርዋኒ። ርኢና ንሽዑ። ይሄ ወንበዴ ኣሳየዋለሁ። ሰብኣይ እኳ ቀደም ብግዜ ደርጋዊ ሞይቱ፣ እዚ ናቕፋ እዮም ቀቲሎሞ፣ ኮሎኔል ገለ ነይሩ። የሪኣኒ። ሕጂ ኣንተ ወንበዴ ንሰብኣይ ኣብ ናይ ቀቲልኩሞ፣ ንዓይ ካብ ዘትቀትሉኒ ምስ መጺኹም፣ ንስኻ ክትቀትለኒ? ገሪሞ ደሓር ስማዕ ኢለና፣ ኣቤት። ንስኻ ከማን ኣይተጸዋዕካን ነብስኻ ኢልና። ሓሙሽተ ሰባት ሒዝካ ንምንታይ ተጸዋዕካ? ሕጂ ግን 2500 ኢኻ ክትከፍል ናይ ገዛኻ። እዋ፣ እሞ ቤት ምግቢ ከበደሽ ኢልክን ዕሊ ጽሕፉሉ ኢለ ኣልፋ። እቲ ክስታይ፣ ሬሲት ሃብኒ። እሞ ገለ ኢለ በዚ ክስታይ ጌርና። መዓት ሕክያ ኣለዎ ናይ ኣደይ ከበደሽ። እምበኣር ክቡራት ተኸታተልትና፣ ዕላልና ከም እትርእይዎ ዘለኹም ዘይሙን ዕላል ኢና ሒዝናልኩም ዘለና። ሕጂ ናብ ካልእ መደብ ከነብለኩም ኢና። እዚ ቆሓይቶ ኢንተርቴይንመንት እዩ። ኣብ ወደብ ሾው ዝቐርብ መደብ ኢና ሒዝናልኩም ዘለና። ሕጂ ድማ ከምቲ ዝጸናሕናዮ ምስዚ ትርእይዎ ዘለኹም ውልዶ ስነ ጥበባዊ ኤፍሬም ክንፈ ወዲ ክንፈ እዩ። እንቋዕ ብደሓን መጻኻ ኤፍሬም ሓወይ። እንቋዕ ደሓን ጸናሕክን ወደብ ሾው። እሺ እምበኣር ኤፍሬም መጀመርታ ምስ ነብስኻ ክተላልየና። እሺ ኤፍሬም ክንፈ እበሃል ከምቲ ዝበልክዮ። ኣብ ሰታንታ ኦቶ ኣስመራ ተወሊደ ዓብየ። ኣብ 99 እውን፣ 2009፣ ሶሪ፣ ኣብ 2009 10 እውን ሰበይ ትብል ኣልቡም ናብ ሰብ ዘርጊሐ። ብኣ ቁሩብ ደሓን ሰብ ፈልጠኒ ኸውን፣ ብኣ ማለት እታ ሰበይ ትብል ንጽል ደርፊ ኣልቡም እያ እታ። ብድሕሪኣ ዝቐጸላ እውን ነይረን፣ ኬፍ ኣለዋ ዝብል፣ ምቅርተይ ዝብል፣ ኣጆኻ በልኒ ዝብል፣ ሰላም ድዩ ዝብል፣ ምስታ ኣልቡም ሓዊስካስ 15 ገለመለ ዝኾኑ ደርፍታት ክሳብ ሕጂ ሰሪሕና ኣለና ማለት እዩ። ኣብ ታተ ኣለና፣ ኣብ ሓጎጽጎጽ ናይ ስነ ጥበብ ማለት እዩ ዝመስል። ሕጂ ከኣ ኣብ ኣዲስ ኣለና፣ ምሳኹም ተራኺብና። እንቋዕ ደሓን ጸናሕኩምና። ጽቡቕ፣ ኤፍሬም ሓወይ። እምበኣር ክቡራት ተኸታተልቲ፣ ከም ትርእይዎ ዘለኹም ኤፍሬም ክንፈ፣ ወዲ ክንፈ፣ ብዙሕ ተመኩሮ ዘለዎ ሰብ እዩ። ሕጂ ኸኣ ካብ ናይ ቀደም ደርፍታት በዚ ሕጂ ኣጸዋውዓ ጋዕዳ ተባሂሉ ዝጽዋዕ ገለ ክብለና እዩ። ናባኻ ከብለካ እየ ኤፍሬም ሓወይ። እሺ፣ ሕራይ ከም ዝኾነ ክራሪስታ ዝኾነ ክራር ክጅምር ከሎ ብዝኾነ ገዛውትስ ተኣኪብካ ትደርፎ ናይ ጀምዓ ናይ ጋዕዳ ምስ ደቂ ገዛውትኻ ማለት እዩ። መዘከርታ በቲ ኾነ መዘከርታ ኾነና በቲ ኸኣ መላለዪ ይኾነና። እዚ ናይ በዓል ድዋይረ ገለ ካብ በዓል ሻውላ ዝፅወት ነበረ ማለት እዩ። ካብ ባሻውል ናብቲ ገዛውቲ ፋሕ ዝብለልካ ነበረ። ብኡ ታሽሙ ክንገብር ማለት እዩ። መዘከርታ ናይ ኩሉ ዝመር ሃረ። ወላ ኮነ ብሎም ተዓዘብቲ። ጽቡቕ። እሺ፣ ደስ እናበለና። እሺ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። እታ ኣነ ዘፍቅራ ከይዳ እንድያ ሓዲጋትኒ። መዘከርታ ዘይትወልዲ ፍቕረይ፣ ኣብ መንጎና ሓደ ቆልዓ። መዘከርታ ዘይትወልዲ ፍቕረይ፣ ኣብ መንጎና ሓደ ቆልዓ። ንድኽነት ዝድምስሶ ብሓባር እውን ዘጻውተና። ዘኽታም ፍቕሪ ከም ምዃኑ ፍቕረይ፣ ኣይትስሕትዮን ትኾን እቲ ናብራና። ዘኽታም ፍቕሪ ከም ምዃኑ ፍቕረይ፣ ኣይትስሕትዮን ትኾን እቲ ናብራና። ክሳብ ኣነ ዝሓልፈለይ ንጸባበይ ክልቴና። እወይ ኣነ፣ እወይ ኣነ፣ ኣላይ ሰብ ዶ ስኢነ፣ ብድሕሬኺ ኣብዛ ዓለም ከሕልፎየ ተጸሚመ። እወይ ኣነ፣ እወይ ኣነ፣ ኣላይ ሰብ ዶ ስኢነ፣ ብድሕሬኺ ኣብዛ ዓለም ከሕልፎየ ተጸሚመ። ገምገም ባሕሪ ካብ ኮነ ምስፋርኪ፣ ተጸፋሪ ካብ ኮነ መልክዕኺ፣ ገዲፈኪ ኣነስ ገዲፈኪ፣ ከም ጡብ ኣደይ ገይረ ቀቢጸኪ። ባህ ይበሎም ደስ ይበሎም ካብ ቅድሚ ዓይነይ ፍልዮምኺ። ጓል ከረን፣ ጓል ከረን ዋይ ምሳይ ዙሪ፣ ናይ ጓል ከረን ሓበሬታ ክኾነኩም ምልክታ። ላዕላይ ከረን ምቕማጣ ጥብጥባሕ ኣብ ምዕጉርታ። ብሌንዩ፣ ብሌንዩ፣ ብሌንዩ ትዓነታ። ጓል ከረን፣ ጓል ከረን ዋይ ምሳይ ዙሪ፣ ቀምሽ ዓረብ ልወት ጌራ ትስጉም እያ ዝነበረት። ቀምሽ ዓረብ ልወት ጌራ ትስጉም እያ ዝነበረት። ካብ ሽዑ ንንየው ኣብ ልበይ ዝኣተወት። ጓል ከረን፣ ጓል ከረን ዋይ ምሳይ ዙሪ፣ ፍንጭ ፍንጫሕ መሰንገላ ተባሳጮላ ብሓዳራ። ሽማግለ እንታይ ኢላቶም ትመጽእ ትኸውን እያ ገዲፋቶም። ኣዝማዳ ድዮም ስድራ ቤታ ካባይ ፈልዮማ ንብሕታ። ኣዝማዳ ድዮም ስድራ ቤታ ካባይ ፈልዮማ ንብሕታ ተጣዒሶም ብግብራቶም ኣዝማዳ ስድራ ቤታ ኩሎም ሰባት ሕጂ ይኮንን ጣዕሳ ናቶም ቀደም ኔራ እያ ጓሎም ምሳይ ኣዝማዳ ድዮም ስድራ ቤታ ካባይ ፈልዮማ ንብሕታ ኣዝማዳ ድዮም ስድራ ቤታ ካባይ ፈልዮማ ንብሕታ ኣዝማዳ ወኒ ስድራ ቤታ ካባይ ፈልዮማ ንብሕታ ሽርርዱ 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 ምዉቕ ናብራ ሓዳር ምዃኑ ኣሚነ መዋእል ክነብር ምሳኺ ወሲነ ናብራ ጻብኦት ፍቕሪ ከም ዘንጽላለዉ ርእየዮ ብግህዶ ጓኖት ክኽዕብዎ ይመስለኒ ነይሩ ዝቕጽል ፍቕርና ሓሳበይ ሓሳብኪ ዝተዋሃድና ከምዚ ካብ ገበርኪ ግን ፍቕረይ እንካብ ተጣለምና ደጊም ስደሓንኩሊ ባዕሉ ራኽበና ኮኾብኪ ግን ፍቕረይ ተሰዊሩ ነይሩ ኣይኮነሉን ግና ተሪፉ ሃሪሩ ቀናኣት ዓመፅቲ ከምዚ ካብ ገበሩ ፍቕረይ ሰላም ሰላም ሓንሳብ ንሓዋሩ ሓንሳብ ንሓዋሩ ሽብርድብ ሽርርድብ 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 ምዉቕ ናብራ ሓዳር ምዃኑ ኣሚነ መዋእል ክነብር ምሳኺ ወሲነ ናብራ ጻብኦት ፍቕሪ ከም ዘንጽላለዎ ርእየዮ ብግህዶ ጓኖት ክኽዕብዎ ይመስለኒ ነይሩ ዝቕጽል ፍቕርና ሓሳበይ ሓሳብኪ ዝተዋሃድና ከምዚ ካብ ገበርኪ ግን ፍቕረይ እንካብ ተጣለምና ደጊም ስደሓንኩኒ ባዕሉ ራኽበና ኮኾብኪ ግን ፍቕረይ ተሰዊሩ ነይሩ ኣይኮነሉን ግና ተሪፉ ሃሪሩ ቀናኣት ዓመፅቲ ከምዚ ካብ ገበሩ ፍቕረይ ሰላም ሰላም ሓንሳብ ንሓዋሩ ሓንሳብ ንሓዋሩ ሓንሳብ ንሓዋሩ ሓንሳብ ንሓዋሩ። ቀኔልና ቀኔልና ክብረት ሃብኪ። ዋው፣ ብጣዕሚ ጥዑም ድምፂ ኣለካ። ኦይ፣ ዓጽሚ ሃብኪ፣ ክብረት ሃብኪ። እስከ ኣብ ኣቢለ ክሓተካ ምስዚኣ። እሺ። ፍሉይ ተዘክሮ በዚኣ እንታይ ኣለካ? ንምንታይ ኢኻ ንዓ ነዚኣ ቀዳመይቲ መሪጽካያ? እዎ፣ ከም ዝኾነ በዓል ክራር ኣብ ኤርትራ ብናይ ጎደና ደርፍታት ክጅምር ከሎ፣ እዚ ካሴታት ናይ ካብ ኣባሻውል ድመጽእ ዋላ ናይ በዓል ወዲ ባይረ ነይሩ። ብዝኾነ ኣብ ኣንጎለታት ጸወት ዋላ ሳዋ ምስ ከድካ እውን ኣብ ዝኾነ ዙርያ ዝጸንሓካ ደርፍታት ኣሎ። ሕጂ በቲ በቲ ኣብ ሳዋ ከለና ትዝክር፣ በቲ በቲ ኸኣ ክራር ክትጅምር ከለኻ ኣብ ገዛውትኻ ኣብ ኣንጎሎ ኾንካ እውን እዚ ደርፍታት እዝስ ናብ ገዛውትና መሊስኒ ማለት እዩ። ናብ መተዓቢትኻ መልሰካ፣ ናብ መተዓልምትኻ መልሰካ። ሕጅስ ህይወት ኤርትራ ከኣ ንፈልጦ ኢና ከም ዘለናዮ ከኣ ኩልና እግረ መንገድና ከኣ ንኩሎም መተዓቢቲ፣ ንኩሎም መማህርቲ ሰላም ንብሎም በዚ ደርፊ ጌርና ማለት እዩ። ሰምዑኻ ተስፋ ንገብር። እዋ፣ ክብረት ሃብክን፣ ክብረት ሃብክን ዘራኸብኩምና ምስኦም ከኣ ቆሓይቶ ኤንተርቴይንመንት ከምኡ እውን ወደብ ሾው ማለት እዩ። እሺ፣ ክብረት ሃብክን። የቐንየልና። የቐንየልና፣ የቐንየለይ።